هاجراو ملققي فتنا ماتريك كم 10 ميازة أملا إيرتراق وهابيو مركز سلية إيران أبغى مايات إيرترات هاريما أليكس نافالين تأثير زركب نغافي بوتين إدون أغرون يدنزالو سراوت إثيوبيا أبتدري فتسيمون استبهل جملة قتلت حصوتي إلو أرستات خصم صنيعكم زرزراتو يقصل هاجراو مركق فتنا ماتريك كم 17 ميازة أملا إيرتراق وهابيو ناكلاي درجة ماتريك تبهيل زسوا هاجراو مركق فتنا لو ما عمت كم 17 ميازة وهابيو كبل إيرينا أمربابات حبيرو هاجراو مركق فتنا ماتريك كم 17 ميازة أملا إيرتراق وهاب مخانو أبا هاجراوي إنستيتيوت لعلوي تمرتن دايركتور مأكل ممزانن قمقامن دكتور بسرات قبرو مس إيرينا بزكاية تقلم حتى كم زحابرة تقليسو إذا بتقرأ لا 10 عين تمرت زهلوا هاجراو فتنا أبشمون تنوطات مالت سوا أسمراء عسب على دكم حارة حجاز ما حبار نقفان كوها مخان زجلس الدكتور بسرات سمانا شمون تنميتاوي كابسة تفتي أب سوا زركوف تمهارو كلا درجة بيت مرت وارسايو قالوا 5 خون جليس إذا فتنا خاصوني كسب قدم كم زوهاب دحر محبار كأسئلة ونبسحتو فتنادات أبناي نجو كفلة جزية خوهابيو بزي كازي أب كندي أب كل تمعالتي أو حان تمعالتي أغريكالتشر أب كلاي تمعالتي قا جنرال نولج خوهابيو أب ساينسن أرتنز فتنولو جزيون حد عين الزخونة سابجكت وي عودة مهرتي لكلهم تمهار تزاني أو كم زوهاب مخانو حبيرا أتقل محجي أب جدان ريادن نقصنا سعود عربن زوهاب زنبرة فتناتات لو ما عمت ون كم زحالف عمت بسنكي سجاد كوفيد 19 من قصة سعودية زوج أو قطعتين كم زي وزو دكتور بسراد بتوسخ عن السيرة أبزنا لو ما عمت ملك غفتنا 17 الشح تمهارو خصاتفو مخارب متكاس كابزياتهم 14 ميتاوي دك أنستيو مخانن بمجلس فتنتن تواصرتن كالوت قبو ناي كورونا مرمرا غيروم نص امخانو مستراغز تراي نابتي سمدبو بوتا كم زوغسو انصيرا امودا دكتور بسرات تمهارو اكلاون سنا امراون مدلاو بمغبار ندوس زل ممرحتات بغبو خكاتلو تلابيا مركب سلاح ايران افغان مات ايرتات هاريما ناي ايران ناي سلاح مركب مخاناز سنغرلا مركب كل مات ايرتراك كم استوقعت سفاليا مستخاب قرب الزلو مربع حبريتها تفليتان اتا مركب كسب حجي بمن كم استوقع استفدت نجر وكنت زيله قال معكنا زينا ناي اسرائيل كوماندو قبل اتا مركب متقعتي اكايدو خبلاي زربا مهلوان يفلات اذا خمسين لون كله كاب ايران اسرائيل بزعما زي متقعتي زخونه عينت مجلس اهوان زلوا اما يتقيح بحري بزحات بلعلي مركب زقبر متقعتات بزح تريو مخانو زفلات كوينو بفلاي أمونغو أبتكاي مأكلا مبراقن وشمت عربن زلو هاجرات بترقاقامي كرة مصنوحي فلات إيران الإسرائيل نوح زخدة زي مكراو زلوان هاجرات مأكلا مبراق كوينن أبستفالي أوانات أوش هاجرات وسعي خطاعة مصنحني فلات إذا كان مربع حبريتا سيتي سترخ بيو أليكسي نافالين تأثير زركب نقافاي بوتين إدون أغروني زنزالو كنتات عنا تأبيت ما أثرت زركب نقافاي كريملين نقافاي خيد كمزالو أب إدون أغرون بدنزاز كمز جنبرن تكاليسو طبقو فادمين كوبزف اتمت أففا أفسيمو بزبب منقص روسيا أما حير تراغنو زركب أليكسي نافالين أبا عند حقوق كريت تجواراتات بمفتاخو بمرمرا كمستراغس حبيرو نافالين نتابع عند حقوقون أجرون سمعوا كبير كأنزا ببوع حكمنا خركب أبتيز حلف سومن أدنى محسن نبي جنبيرو نيرو خبل جليسو وايت هاوس كنت عنا نافالين يقدر الله زولوس أبصابات كم ذا شقولو جليسا الله تمالي ربع نافالين نبيت ما أسرت كيدو زرعيو فادمين كوبزف أليكسي بأجرو ينقاسقسيو خواساوس كله كأنزا يسمعوا اتحمام بقص يقدر يزلو إيدو أغرو صفحي إيدو قنبو إيدو يدنزالو بتعمل ذا الشغل إيدو
ወዲ 44 ናቫሊን ኣብ ፈለማ እዚ ሰሙን ምልክታት ፀገም ምትንፋስ ኣጋጢሙ ኣብ ቤት ማእሰርቲ ናብ ዝርከብ ሕክምና ዝተወሰደ ክኸውን ከሎ ዘየቋረፅ ሰዓልን ዋዕዋዕን ከም ዘለዎ ገሊጹ። ኣብ ዝሓለፈ ሰኑይ 69 ሴልሺየስ ዝነበረ መጠን ዋዒ ሰብነቱ ትማሊ ረዎ ናብ 67 ሴልሺየስ ከም ዝወረደን ናቫሊን ድማ ምሕሳም መግቢ ኣብ ዝገበረሉ ግዜ ክብደት ሰብነቱ ብ1 ኪሎ ከም ዝነከየ ጠበቁ ገሊጹ። ሰመዘይት ቤት ማእሰርቲ ኣብ ጥቑ ደርሆ ብምጥባስን ኣብ ጅቡኡ ከረሜላ ብምቕማጥን ነቲ ዝገብሮ ዘሎ ኣድማ ምሕሳም መግቢ ንምድኻም ከም ዝፈተኑ ኣሌክስ ናቫሊን ገሊጹ። ወሃቢት ቃል ዋይት ሃውስ ጄን ፓስኪ ማእሰርቲ ናቫሊን ፖለቲካዊ እዩ፣ እዚ ተቐባልነት ስለዘይብሉ ብህፁፅ ክፍታሕ ምምሕዳር ባይደን ይፅውዕ ኢላ። ቅድም ክብል ተሓለቕቲ ሰብኣዊ መሰል ናቫሊን ንስቅያት ኣብ ዝዳረግ ኩነታት ከም ዝተዳጎነን እዚ ድማ ቀስ በቐስ ክቐትሎ ከም ዝኽእል ገሊፆም እዮም። ጎስጎስቲ እውን እቲ ኣሌክሲ ናቫሊን ተኣሲሩሉ ዝርከብ ቤት ማእሰርቲ መሪር ስቃይ ዝፍጸመሉ ቦታ እዩ ይብሉ። ኣብ ቤት ማእሰርቲ ይበፅሕዎ ዝነበሩ ጠበቃታት ብወገኖም ኣብቲ ቦታ ዶክተር ከም ዘየለውን እቲ ዘሎ ሕክምና ብሓደ ተሓጋዚ ሓኪም ጥራይ ከም ዝሳለጥን ገሊፆም። እዚ ሓለፈ ሰሙን ኣገልግሎት ቤት ማእሰርቲ ሩስያ ነቲ ግቡእ ሕክምና ኣይረኸብኩን ዝብል ብኣሌክስ ናቫሊን ዘቕረበ ክሲ ኩሉ ዓይነት ሕክምናዊ ሓገዝ ይረክብ ብምባል ነፅግዎ። ኣሌክስ ናቫሊን ኣብ ጀርመን ተሓኪሙ ናብ ሃገሩ ምስ ተመለሰ ኣብ ዝሓለፈ ወርሒ ለካቲት በቲ ኣብ 2014 ተኸሲስሉ ዝነበረ ገመን ምጥፍፋእ ንኣስታ 3 ዓመት ክእሰር ቤት ፍርዲ እታ ሃገር ከም ዝወሰነ ይዝከር። ሰራዊት ኢትዮጵያ ነቲ ኣብ ትግራይ ፈጺምዎ ዝተባሃለ ጀምላዊ ቅልት ሓሶት ኢሉ። ሜጀር ጀነራል መሐመድ ተሰማ ኣብ ክልል ትግራይ ኣብ ዝርከቡ ዝተፈላለዩ ከባቢታት ብሰራዊት ምክልኻል ኢትዮጵያ ከም ዝተፈጸሙ ዝግለጽ ገሰ ሰብኣዊ መሰላት ሓሶት እዩ ክብል ሜጀር ጀነራል መሐመድ ተሰማ ሓቢሩ። ዋና ዳይሬክተር ኢንዶክትሪኔሽን ሰራዊት ምክልኻል ኢትዮጵያ ሜጀር ጀነራል መሐመድ ተሰማ ንመራኸቢ ብዙሃን ኣብ ዝሃቦ መግለጺ ኣብ ትግራይ እቲ ሰራዊት ንንጹሃን ጃምላ ቀቲሉ ብዝብል ናይ ሓሶት ወረ ብልኡኻት ሕወሓት ዝተዋሃደ ክብል መሊሱ። ወሲኹ እውን እቲ ሰራዊት ምክልኻል ብዝወሰዶ ስጉምቲ ውጅለ ሕወሓት ንሓንሳብን ሓዋሩን ከም ዝተደምሰሰ እኳ እንተተዛረበ ገለገለ ኣባላት እቲ ጉጅለ ናይ ሽፍትነት ባህሪ ተላቢሶም ኣብ ገለ ከባቢታት ኣብ ህዝቢ ዝምታ ምንግልታዕ መቕተትን ይፍጽሙ ኣለዉ ክብል ከሲሱ። በዚ ድማ እቶም ዕጡቃት ሰላማውያን ሰባት ብምጭፍጫፍ እቲ ተግባር ብሰራዊት ምክልኻል ከም ዝተፈጸመን ምምሳል ዝተፈላለዩ ተግባራት ይፍጽሙ ኣለዉ ኢሉ። ፕሮግራም ኣፍሪካ ኣይ ቢቢሲ ብዝገበሮ ምርመራ ኣብ ትግራይ ኣብ ዝርከብ ማሕበረ ዴጎ ኣብ ዝበሃል ስፍራ ኣባላት ሰራዊት ኢትዮጵያ ጨፍጫፍ ምፍጻሙን ዘመልክት መረዳእታ ከም ዝረኸበ ኣብ ዝሓለፈ ሰሙን ምግላጹ ይዝከር። በዚ እውን ዝተፈላለየ ኣገባብ ብምጥቃም እንተወሓደ 15 ሰባት ዝተቐትልሉ ንጹር ስፍራ ክለሊ ክኢሉ እዩ። ብረዛ ዓጠቁን ወታደራዊ ክዳን ዝለበሱን ሰባት ንዘይዓጠቁ ደቂ ተባዕትዮ ናብ ሓደ ፀድፊ ብምውሳድ ገሊኦም ካብ ቀረባ ርሕቀት ብጥይት ብምቕታል ነቲ ኣስከሬናት ናብቲ ፀድፊ ክድርብዩ ዘርእዩ ቪድዮ ኣብ መወዳእታ ወርሒ ለካቲት ኣብ ማሕበራዊ መራኸቢታት ድሕሪ ምዝርግሑ ኣፍሪካ ኣይ ነቲ ምርመራ ኣካይዱ። ቢቢሲ እቲ ተግባር ሰራዊት ኢትዮጵያ ምስ ሓይልታት ሕወሓት ኣብ ኩናት ኣብ ዝርከብሉ ኣብ ክልል ትግራይ ኣብ ዝርከብ ማሕበረ ዴጎ ካብ ዝተባህለ ከተማ ኣብ ቀረባ ርሕቀት ከም ዝተፈጸመ ኣረጋጊጹ እዩ። ቢቢሲ ኣብቲ እዋን ዝረኸቦ ጭብጥታት መንግስቲ ኢትዮጵያ ምቕራብ ምላሽ እኳ እንተሓተተ መንግስቲ ኣብ ማሕበራዊ መራኸቢታት ዝወፁ ነገራትን ክስታትን ከም ጭብጢ ክወሰዱ ኣይክእሉን እዮም ብምባል ነፃ ምርመራን ምክያድ ክልል ትግራይ ክፉት እዩ ክብል ምላሽ ሂቡ ነይሩ። ድሒሩ ግና ኣብ ብሪጣንያ ዝርከብ ኤምባሲ ኢትዮጵያ ፖሊስ ፌደራል ዋና ኣኽባሪ ሕግን ምርመራን ምግባር ናብቲ ስፍራ ተንቀሳቒሶም ምህላዎም ዝሕብር መግለፂ ኣውፅኡ። ቀዳማይ ሚኒስትር ኣብይ ኣሕመድ ኣብ ባይተ ተወከልቲ ህዝቢ ቀሪቡ ኣብ ዝሃቦ መብርሂ ኣብ ክልል ትግራይ ብሰራዊት ኢትዮጵያ ተፈጺሙ ዝበሃል ገሰት ኣድላይ ምርመራ ተኻይዱ እዩ። እቶም ዝኣበሱ ብሕጊ ክሕተቱ ምዃኖም ሓቢሩ ነይሩ። ሰራዊት ምክልኻል ኢትዮጵያ እንታይ ኢሉ? እቲ ሰራዊት ብሰሉስ ኣብ ዝሃቦ መግለፂ ሕወሓት ነቲ መቕተልቲ ብምፍጻም ነቲ ተንቀሳቓሲ ምስሊ ብምድላው ሰራዊት ምክልኻል ከም ዝፈጸሞ ኣምሲሉ ብምዝርጋሕ ናይ ጠቐነ ፈተነ ከም ዝገበረ ሜጀር ጀነራል መሐመድ ተዛሪቡ። ብተወሳኺ ዳይሬክቶሬት
ስራሕት ሜድያ ዝኾነ ብደጋዳት ጀነራል ኩማ ሚደክሳ ኣብቲ ቪድዮ ዝርዝር መብርሂ ሂቡ። በዚ መሰረት ኣብቲ ቪድዮ ዝረኣዩ ኣልባሳት ናይ ሰራዊት ምክልኻል እኳ እንተወደዩ ኣባላት ከም ዘይኮኑ ብምግላጽ እቲ ክዳውንቲ ብሓይልታት ሕወሓት ከም ዝተዘንተ ተዛሪቡ። ነዚ እውን ኣባላት ሰራዊት ዝወሃብ ክዳውንቲ ብዓቐኖም ዝተዳለወ ክኸውን እንከሎ ኣብቲ ቪድዮ ዝረኣዩ ግና ልዕሊ ዓቐኖም ዝኾነ ኣልባሳት ከም ዝተኸደኑ ኣብ ኣእዳዎም ከም ዝፍለጥን ኣብ ዝዓቀንዎ ዕጥቂ ናይቲ ሰራዊት ከም ዘይኮነ ሓቢሩ። እቲ ዳይሬክተር እቲ ቪድዮ ናይ ሰለስተ ዝተፈላለዩ ምስልታትን ስፍራታትን ብምውሃድ ዝቐረበ ናይ ሓሶት እዩ ብምባል እቲ ቪድዮታት ብሞባይልን ብካሜራን ዝተሳለ ዝተፈላለዩ ቦታታት ዝመልክት ምዃኑ ገሊጹ። እቲ ናይ መጀመርታ ቪድዮ ብካሜራ ከም ዝተሳለ ዝገለጸ እቲ ዳይሬክተር ካብቲ ካልኣይ ቪድዮ ዝተፈልየ እዩ ብምባል እቲ ፍልሊ ኣብ ጎልጎልን ኣጻድፍን ዝተሳለ ኢሉ። እቲ ሳልሳይ ቪድዮ ኣስከሬና ዝረኣየሉ ከም ዝኾነ ብሞባይል ከም ዝተሳለ እውን ተዛሪቡ። ብርጋዴር ጀነራል ኩማ ኣብቲ ተንቀሳቓሲ ምልክታት ዝረኣየሉ ዝርዝራት ብምጥቃስ ብዝተፈላለየ ንዋትን ቦታታትን ኮነ ተባሂሉ ተዳልዩ ዝተሳለ ካብ ሓቂ ዝረሓቐ ምዃኑ ሓቢሩ። ወሲኹ እውን ሰራዊት ምክልኻል ክሪ ናይ ትእዛዝ ሰንሰለት ዘለዎን ቁፅጥር ዝግበረሉ ብምዃኑ ነፍሲ ወከፍ ክስተት ስለ ዝፍለጥ ከምዚ ዓይነት ገበን ኣይፍጽምን እዩ ክብል ነጺዎ። ወተሃደራዊ ግጭት ክልል ትግራይ ኣብ መንጎ ፌደራላዊ መንግስቲ ኢትዮጵያን ብሕወሓት ዝምራሕ ዝነበረ መንግስቲ ክልል ትግራይ እናገረደ ዝመፀ ፖለቲካዊ ሕገ መንግስታዊ ምትፍናን ድሕሪ 3 ሕዳር 2020 ናብ ቁሉዕ ኩናት ኣምሪሑ። ጠንቂ ናይቲ ፖለቲካዊ ምትፍናን ኣብ መጋቢት 2018 ዝጀመረ ኮይኑ ምስ ምምፃእ ቀዳማይ ሚኒስትር ኣብይ ኣሕመድ ናብ ስልጣን ምድኻምን ምድፋእን ሕወሓት ካብቲ ልዕሊ 27 ዓመታት بعبلن عتعيت وز نبر فدرالو سلطان استحاصر እዩ ኣብ ሕዳር 2016 ይወደቅ ውሑድ ገዛኢ ሰልፊ ክኸውን ድሕሪ ምውሳኑ ሕወሓት ነቲ ውሳነ ስለዘይ ተቐበሎ ከም ዝወፅእ ኣነፂሩ ኣብ ክፍለ ሕዳር ናይቲ ዓመት ይወደቅ ናብ ብልጽግና ምስ ተቐየረ ድማ እቲ ፖለቲካዊ ፍትሕ ወግዓዊ ኮይኑ በዚ ድማ ብልጽግና ገዛኢ ሰልፊ ኮይኑ ሕወሓት ከም ተቃዋሚ ሰልፊ አንጻር እቲ ብዶክተር አብይ ዝምራሕ ብልጽግና ደው ኢሉ ኣብ መጋቢት 2020 ሃገራዊ ቦርድ ምርጫ ነቲ ኣብ ወርሒ ነሓሰ ናይቲ ዓመት ክካየድ ተወጢኑ ዝነበረ ሃገራዊ ምርጫ ኢትዮጵያ ብሰንኪ ለበዳ ኮሮና ቫይረስ ከም ዝተናውሐ ብምግላጹ ሕወሓት ነቲ ለበዳ ብዝከላኸል ኣገባብ ክካየድ ይኽእል እዩ ዝብል ምጉድ ብምልዓል ነቲ ምንዋሕ ኣይተቐበሎን። እቲ ኣብ ወርሒ መስከረም ናይቲ ዓመት ዕድመ ስልጣኑ ከብቅዕ ዝነበሮ ቤት ምኽሪ ፌደሬሽን ውሳነ ኮሚሽን ምርጫ ብምርዓም ዕድመ ስልጣን ፌደራላዊ ክልላውን መንግስታት ክነውሕ ውሳነ ኣሕሊፉ ሕወሓት እቲ ንሱ ዝመርሖ ክልላዊ መንግስቲ ትግራይን ብወገኖም እቲ ውሳነ ዘይሕገ መንግስታውን ዘይሕጋውን ብምባል ንውሳነ ናይ ቤት ምኽሪ ነፂግዎ ነቲ በቀዳማይ ሚኒስትር አብይ ዝምራሕ ፌደራላዊ መንግስቲ ክልቲኡ ባይቶታት ኣፍልጦ ከም ዝሂበውን ኣፍሊጡ